ባቢ ወይ መዓንኮር ባ ግዝአለይ። እንታይ? ንኹም ስምብድ ኣለኹም፣ ንዓኹ ግዝአለይ እኳ ኢላትኩም። ወይ፣ ወይ፣ ደጊማቶ እዚኣ ለዛ ሃላይ። ብስሩስ ክልቲኤን ሰሰት እየን። ሓቅኻ ዝወደይ። እንታይ ትገብሩ ኣለኹም? ኩለን ኣጓላት ከይን ጥቀሞ። ዋይ፣ ኣታ እዚ ስምዒ የብለይ። ብሱሩሲ እንታይ እዩ ጥቕሙ? እስቲ ንገርኒ። ቁምጣ ኮይኑማ ስፖንጅ እኒኦዎ። ካብኡ ስጊኻ ስረ ትገብር ተለኻ ቅርጽኻ ቆንጆ እዩ ዝኾን። ይይ፣ ቀደማኹም መናእሰይዋ ብስፖንጅ ደኣ ኮንክን ትሽውዶም ዘለኽን። ኸዝሞ ትገዝኡላ ዲኹም ወይስ ኣይትገዝኡላይ? ንኽልቴኽን ገዘልኽን እየ፣ ግን መዓንኮር የኾነ። ታማ ትገዝአልና? ርእሲ እየ ክገዘልኽን ኣትን ደናቑር። ውፅይ! ስኽለ ውፅእ። ኡፍ፣ እንታይ ዓይነት ፀሓይ እያ እኒኣ ሎሚ። እንታይ እያ ኮይና እዚኣ ዘዝትላ? ተወልደ፣ እንታይ ደልዩ? ሄሎ ተወልደ። መድሂነይ፣ ሓዘን ኣጋጢሙኒ ኮይኑሲ ወዮ ሎማዓንቲ መረፃ ናይቲ ቀበሌታት ስለ ዘለማ ከይድኪ ንግር ንግር ኣብልየ። ኧረ ክነግረልካ እየ፣ ችግር የብሉን። ደሓን ሓዘንካ ወዲኻ ንዓ። እዋ፣ ነግረልካ። ነጋግር እየ ኒኺ። እሽ፣ እሽ። ናበይ እያ ፈፃ ፈፅ ትብላ ብቐትሩ? ዋይ፣ ለተብርሃነይ። መድሂነይ። ሕዚ እኮ እዩ ተወልደ ደዊልለይማ። 8 ሰዓት ሲ ናይ ቀበሌ መረፃ እኒኦ ሓላፊት ትኾን። ሕዝማ ኣነማ እንታይ ድየ ዝብለኹ መሲልኪ? ጽቡቕ እንደሞ፣ እንታይ እሞ ሕዚ? ለተብርሃነይ፣ እስኺ ለባም እንዲኺ፣ ካብ ለትሽ እስኺ ትልብሚ። ተረዲእኽኒ ኢኺ ወዶ? እሳ ምንባር ኣይትኽእል። ኣነ ከዓ ምጽሓፍ ይኽእል እየ። ምጽሓፍ ዝኽእል ይሕሸኩም። መድሂነይ፣ ለለስ ምንባር እንድሕር ክኢልክሲ እንታይ ገደሰና? በቃ፣ ዞሮ መድሂን ኢኺ ትብልዋ? ከይደ ክነግራ ሕዚ ንለተብርሃን። ክመርጸኪ እየ። ኣብቲ ዝብላዕ ግን ኣይትረስዕና በይዛኺ። ኣይርስዐክን፣ ኣብዛ ጥቕማ ጥቕሚ ይርስዐክን፣ ምረጽኒ ጥራይ እምበር። ሎማዓንቲ ፈቐድኡ ሰብ ፀሓይ ጸለል ዝብሎ። ለትሽ። መድሂንዋይ መዓረይ። ተወልደ እኮ ይደውለይ ነይሩማ። ኣኺባ እኒኦ ድሕሪ ሰዓት። ኣሃ፣ ወየና ቀጠናና ቀበሌ መረፃ። እወ። ኣቲ ጓለ ከመይ ጌርና ኢና ክነመሓድሮ እዚ ህዝቢ እዚ? ሃመይ ሃመይ እየ ከከዋውኖ እቲ ግዜ እኮ ይጨንቕኒ እኒኦ። ሶታይ ተመሓድሪ። ኣነ ያ ምፅሓፍ ትኽእል እየ፣ እስኺ ምፅሓፍ ኣይትኽእልን። ዋ፣ ምፅሓፍ ኣይትኸብደኒ እምበይ እኮ ምንባብ ሸጠጠጥ ይብላ። ዋ፣ እሞ ያ ምፅሓፍ ኣይትኽእልን። ዝዋና መሰረት ከዓ ምፅሓፍ እዩ፣ ተረዲኽኒ? ህዝቢ ከዓ ፀሓፊ እዩ ዝደሊ። ርእስቲ ንመን ሃም ንመርፅ? ንርኢ እኔና። ንርኢ ኢና። ከንብባ እየ። ዋ፣ እቲ ኻይም ጽኽ ተንብብዮ። እሺ፣ ኩላኽን መጺኽን ዲኽን? እወ። ብጣዕሚ ጽቡቕ። በላ፣ ናይ ቀበሌ መን ከም ትኸውን ጠንካራ ምረጻ። ፍሉጥ። ፍሉጥ እዩ ስማ፣ እወ። ኣንታ ኣመሓዳሪ፣ ዋይ፣ እንታይ ድና ተጸጊምና ምሲካ ሕዚ? መድህነይ እውን ምጽሓፍ ትኽእል እያ። ለትሽ እውን ምንባብ ትኽእል እያ። ንመን ኢና እንዶ ክንመርጽ? ኣነ ዝኸውን። ከመይ ጌርና? ኣነ ዝጽሕፍ እዩ ዝኾኑ። እሳ ምክትል ትኾን፣ ኣነ ኣቦ ወንበር ይኸውን። ንሳ ትጽሕፍ፣ ኣነ ይንብብ። ዋ፣ ኣነ ኸማ ዓጃቢት ትኾን ኢኺ፣ ዓጃቢት ትኾን ኢኺ፣ ጥቕማ ጥቕሚ ብሞሽኮት ተቐብለኪ እየ። በቃ፣ በቃ፣ ሕዚ፣ ርእየልክን ኣለኹ፣ ለቱሽና፣ መድሂን፣ ትኾና ኮይኑ ተሰምዐንን። ተብርሃን ምጽሓፍና ምንባብ ትኽእል ኢኽዎ? ዋይ፣ ዋይ፣ ዋ። ምጽሓፍና ምንባብ ትኽእል፣ ይኽእል፣ ይኽእል፣ ተማሂረ እየ ክሳብ። በቃ፣ ንስኺ ኢኺ ትኾኒ፣ እዛ ቀበሌ ሰጥ ኣቢልኪ ተመሓድርያ። እሺ፣ የቐንየልና። የቐንየለይ። ኣሕልፉኒ እባ። ዶክተር ክመጽእ ዶ? ከማኻ ሕሙማት እዮም ወረፋ ሒዞም እኒአው። እንድሕር ቸኲልካ ድማ ኣሕልፉኒ ኣሎ። መን ኢኻ የወደ ቅድሚት እኒኻ? ኣሕልፈኒ እባ። ኣነ ኸ ፎቶ ክሳል እዩ ዝኸፍ ኢለ። ቦታኻ ሓዝ፣ ተሓሻው። ኣቱም ኣሕዋተይ፣ ከመይ ዓይነት ጨካን ግዜ ኢና ተባጺሕና። ኣነ እኮ ኢደይ ተሰይረ እናሃለኹ ንባዕለይ ኣይኮንኩን ክሕከም መጺአ። ኣገዳሲ መድሓኒት ዘድልዮ ሕሙም ኣደቂሰ ስለ ዝመጻኹ እየ። እምቢ ተኢልኩምኒ ግን ደሓን ጸገም የብሉን ክኸድ። ዋይ፣ ኣቱም ኣሕዋተይ፣ ከሕዝነካ። እንድሕር ሰብ ኣደቂሱስ ነሕልፎ። ነሕልፎ፣ በቃ ነሕልፎ። ንዓ እስከ እታ፣ ንዓ ሕለፍ። እ? ውይ፣ ውይ፣ እዞም ኣሕዋተይ፣ ተሕልፉኒ? የቐንየለይ። ዶክተረይ። እንታይ ክሰምዐካ? 70 ኮን ተምሃብኒ። ኣታ ኣልጉስ፣ ሰበ ደቂሰ እንደ ይበልካን። ሕዝስ መዓዝ ደስ ተስያ እያ? መን እዩ ኣልኣይስ ኔጌቲቭ ኮመንት ጽሕፈለይ? ሹቕ ሹቕ ኣብላ እሲ። ዋይ ጓልዛ መዓጣት። ንኣይሷ ኔጌቲቭ ሪፕላይ ትገብረለይ። እክል ኣያ። ኣብ ዝኾነ ይፈልጠካ ዶ? ኮሜንት ጽሒፈልካ ነይረ። ኣብዛ ከምዚኣ ዝሰራሕኻ ቪድዮ። እወ። እንታይ ኢልካ ዲኻ ጽሒፋለይ ነይርካ? ዒላጥ ማዕጣጥ ሓርደኪ እየ ኢለ ጽሒፈልካ ነይረ። ታንኻ ተምጽእ። እንዴ ዕድመኻ? 13። ማዕኑ ዓብዪ እኮ እያ። ተሞት ኣለኻ። ኣይ፣ ሃም ዕድመኻስ ብዙሕ ይጻረፍካ ኢለ ኣነስ። እምቢ ካልኦቶም ኮንዶ እዮም ይጻረፉ። ንቐትለካ ኢና፣ እዚ እቲ ተባዝሐ ነጥፍኦ እዮ፣ ሪፖርት ንግበረሉ። ብዙሕ እዮም ልሉ። ሕዚ እሱ ድዩ ካሊእ ጉዳይ እኒአካ ክበኣስ እየ ገለ ኢልካ ሪፕለይ ዝገበርካ? ኣነ ምስ ትሕቲ ዕድመ ይበኣስ ብትብል። ከማና ፕሮፋይል ፎቶ ደቂቕ ዝመስሎ ደይ? ብሃይለ ስላሴ ግዜሲ ኣይንመሃርን ነርና፣ ካብ ራብዓይ ክፍሊ እዩ ዝቋረጽ ነይሩ። ትምህርቲ? እዋ። መን ነጊርኪ? ባዕለይ ነይረ እየ እንድየ። 21 ዓመት ኢልበልክኒ። ሕስ 21 እንድዩ ዓመተይ። ኺዲ መበሪ ክፈቲ። ሙሉዋይ ኣፍቃሪተይ እኒኣ ዶ? ኣታ ናተይ ኣፍቃሪት እኮ እያ እዚኣ። ከመይ ጌርካ ናተይ ትብል? ሙሉዋይ ኣፍቃሪተይ። ኣነስ ብፍቕራስ ሓሚመ እኮ እየ ዘለኹ። ኣነ እኒኦ ኾሳ ካብ ዝመውት ጸኒሐ። ሙሉ፣ እንታይ እዩ? እንታይ እዩ? ሙሉዬ፣ ኣነ እኮ ብጣዕሚ እየ ፍቅር ዘብለኪ። ኣረ ኣነ እውን ብጣዕሚ እየ ሕምም ኢለልኪ፣ በቃ ክሞተልኪ ቀሪበ እየ እኒኦ ክብለኪ። ኣረ ኣነ እየ ዝሞተልኪ። ኣነ ኣፍቅረኩም እኮ ኣለኹ። ኣረ ሙሉዋይ በይዛኺ፣ ብጣዕሚ እየ ዘፍቅረኪ። ኣረ በይዛኺ ተረድእኒ። ዋይ፣ ኣረ ግዜ የብለይ፣ ዋይ። ኣነ ዕፅፍ ዝርግሕ ልብል ሰብ ምሳኹም። ከይተእትዮም ኢኺ፣ ኺድ። ኣረ ሙሉዋይ በይዛኺ። ስምዕና በጃኺ። በቃ ክኹድ ኢላትኩም፣ በቃ። ኣታ ፈጣሪ ኣቦይ፣ ዋ፣ ኣነ ድየ 50 ገለ ዓመት ወይ 60? ሓቃ ግድያ 21 ዓመታ። ዋይ፣ ብሲንግላ ነይራስ ብሲንግላ ሞይታ ተባሂሉ ድዩ መቃብረይ? ዋይ ትዕድለይ። ዋይ በይዛኺ፣ በይዛኺ፣ ኣረ ስምዕና፣ ኣረ ስምዕና በይዛኺ። ኣፍቅረኩም እየ፣ ኣስተምዒ ዲኹም? ኣበይ ነህ እንዳለ? አደይ ሽሮ ጋ። አደይ ሽሮ ጋ ነኝ፣ አለቃ። የት ነው አደይ ሽሮ? እዚህ በዛ ወደ ላይ ትሄዳለህ፣ ወደዚህ? ወደ ላይ ትሄዳለህ፣ እንደዚህ በቃ። ቆይማ፣ ወደዚህ ላይ፣ ወደ ላይ ትሄዳለህ ማለት ነው። እሺ፣ እሺ፣ ወንድም አለም። ከዛ ወደ ቀኝ ትታጠፋለህ። እሺ፣ እዛ ናችሁ? አይደለ፣ ከዛ አውሊዕና በሪር የሚሸጥ አለ ሰውዬ ነው። ወደ እጥፍ ትላለህ፣ በዚህ ማለት ነው። ዋይ፣ አስናን ይደርቀም ይስቃል እንዴ? እኔ ቀድመ እንዳያዝኩት፣ ዋይ። ባለ ሁለት መኝታ ቤት ነው፣ ባለ አንድ መኝታ ቤት ነው የምፈልግ። ዋይ፣ ይስቃል እንዴ? ዋይ፣ ኔኻ ብስብስ ነው እንዴ? ዋይ፣ ስራ እኮ ነው ያዝኩት፣ ትቀልዳለህ። ዋይ፣ ዝም በል፣ ዋይ። ዋይ፣ ሓሻዊ። ዋይ። እና ገባህ፣ እኔ በላ አልበላ በብሬ ነው ሀጭ አድርጌ እምበላ። ዋይ፣ እኔ ቀልዳል እንዴ? ባለ ሁለት መኝታ ቤት ለና እንዳለ ፈልጌ አገኘው አይደል እንዴ? ዋይ፣ ከዛስ ምን አይነት ቀልድ ነው ይሄ? ዋይ፣ አትቀልድ ባ፣ እግዚአብሔርን። ዋይ፣ ዝም በል፣ ዋይ። አጽም ተበዩ ጋ። ዋይ። ዝወደይ፣ ከመይ ውዒልካ? ከመይ ውዒልክን? ሽጉርቲ ክንደይ እዩ? ሽጉርቲ 40። ኣቲ ወዲ፣ ቀንሰለይ ዶ? ኣትን ማማ፣ ነጊረክን እኮ ነይረ፣ ክንደይ ግዜ ድኽን ተመላሊስክን ናብዚ? 40 እዩ በቃ፣ ኣይቕንስይ። ኣታ ግዜ ክንደይ ክትመጽእ ኣለኽን ናብዚ? ንምንታይ 5 እየ ዝብል? ዝወደይ፣ 3 ኪሎ እየ እሞ ክወስደልካ። 39 ይግበረልካ። ኣየ፣ ኣይኾን። ኢኻ። ኢኻ ሸዳ ዝውር ዝውር ዘለና። ሓንቲ ቅርሺ ቀንሰልና። ሓንቲ ቅርሺ እዚ ፀሓይ ትጠቅም ኮይና፣ ሶልቲ እዚ ኩሉ ፀሓይ ተውቅዕና ኣለኻ። ኣንተ ትእዛዝ፣ እስኻ እየ ይርደካ እና ህይወት። 10 ቅርሺ ክትመልእ ትጎዲና፣ ሓንቲ ቅርሺ ክትመልእ ዶ ኮይና? እዚ ፀሓይ ከይትሓስዶ፣ ድሓር ሕማም ሕመምና። ፀሓይ ከይትወቕዕካ እንጀራይ። ኦ፣ መድህን ዋይ ማዓረይ። ውይ፣ ወደት ተብርሃ፣ ኣታ ሂበኒ ኢኺ። መድህን ዋይ፣ መን ይርኸም? ዋ፣ ዕዳጋ ጌርና። ወደ ክድንዮ ጎቢዞ። መዓልቲ፣ ሓንቲ መዓልቲ ሰላም ኢልና ይፈልጥን። እንታይ ደሞ እዩ ሰላም ክለኪ፣ እንታይ ደሞ ሰላም ክለኪ? ኣይ ዝብልን ጎቢዞ። ኣንቲ እንተ ቆላን ሓዳስ ሓሪሳ። ተወሊዳ። ዓመት ከይገበረ ዝሓደ ውዳስ ሕዚ ካብ ማንታ ደጊማት ሎም። ንኸዲና እኮ ችግሩ። ተመችዋ እኮ እዩ ዝኽዳን ነብፅሕላ። ኣሕና ንኸይድና ሓራስ። ግራ ንኸለኹ ፀሓይ ኮይናትና። ስኽደ፣ ስኽደ። ንኸለኹ ኣና። እንታይ፣ እንታይ ፀሓይ፣ ፀሓይ፣ እንታይ ምኸይለካ ፀሓይ፣ ያለ መቆልዑማ። ንረኪ እድር ብቐዳማይ። እንታይ ተፈጢሩ እድር? እድር። ደሓር ተባሂሉ ቅርሺ ዋፅእ ከም ሓድሽ፣ ከም ሓድሽ ክንገብር፣ ሓካ 50 ቅርሺ ድዩ? ኣነ 50 ቅርሺ እየ። 50 ቅርሺ። ኣይነዋፅእን። እንትን እኮ እዩ። ኣበይ ደይ? ከይዱ። ኣትና ከይዱ? በላ ቡናና ና በላና። ናሰተና። ናሰተና። ጽቡቅ።